معراف عسرتا تولدي دقنو سيم كام يافيتن تخونو نساتهم دحر ما يطفئات زولدوهم دما دق يافيت غامير ماغوغ مادي ياوان يلسا توبيل موساح تيراس دقي غامير أسكناز ريفات تيرغاما دقي ياوان إليسا تيرسيس كيتيم رودئي إيوم ካብዚኣቶም እውን እቶም ኣብ ደሴታት ዝነብሩ ህዝብታት በብቋንቋቶም በብዓሌታቶም በብህዝቦም ተኸፋፊሎም በብሃገሮም ሰፈሩ ደቂ ኻም ኩሽ ምጽራይም ፉጥ ከነአንዮም ደቂ ኩሽ ሳባ ኤውላጥ ሰብታ ራዕማ ሳብቃታ ደቂ ራዕማ ሳባ ድዳንዮም ኩሽ ድማ ንናምሩድ ወለደ ንሱ እውን ኣብ ምድሪ ሓያል ምዃን ጀመረ ንሱ ኣብ ቅድሚ እግዚአብሔር እውን ሓያል ሃዳናይ ነበረ ስለዚ ካዩ ኣብ ቅድሚ እግዚአብሔር ከም ናምሩድ ሓያል ሃዳናይ ይግበርካ ዝበሃል መጀመርታ ግዛኣቱ ድማ እተና በሃገር ሰናዖር ዝርከባ ባቢሎን ኦሬ አርካድ ካልኔ ዝበሃላ እየን ኣሶር ካብታ ሃገር እትያወፂኡ ንነነዌ ንረሓቦት ከተማ ንካልህ ሰርሐን ከምኡውን ነታ ኣብ መንጎ ነነዌን ካልህን እትርከብ ዓባይ ከተማ ሬስየን መስረታ ምጽራይም ድማ ኑልዲም ንዓናሚም ንላህቢም ንንፍታሌም ንፈትሩሲም ንከስልሂም ንቀፍቶሪም ወለደ ፍልስጤማውያን ከዓ ካብ ከስልሂም ተወለዱ ከነአን ድማ ነቲ በኽሩ ወዱ ሲዶንን ኬጥያውያንን ኢያቡሳውያንን ንአሞራውያንን ንጌርጌሳውያንን ንኤውያውያንን ንዓርኬውያንን ንሲኒውያንን ንአራዳውንን ንሰማሮውንን ንአማትያንን ወለደ ብድሕሪኡ ዓሌታት ከነአን ተበታተኑ ወሰን ከነአናውያን ድማ ካብ ሲዶን ቦታ ንጌራራ እትወስድ ኣቢልካ ክሳዕ ጋዛ በታ ንሶዶምን ንጎሞራን ንአዳማን ንሶቦይን እትወስድ ኣቢልካ ክሳዕ ላሳ ነበረ ደቂ ኻም በብዓሌቶም በብቋንቋቶም በብምድሮም በብህዝቦምን እዚኣቶም እዮም ሴም ከዓ ቆልዑ ወለደ ንሱ ኣቦ ኩሎም ደቂ ኤቦር ዓቢሓው ንያፌት እዩ ደቂ ሴም ድማ ኤላም ኣሶር ኣርፋክስድ ሎድ ኣራም እዮም ደቂ ኣራም ከዓ ዕጹን ሑሉን ጌተርን መሱሕን እዮም ኣርፋክስድ ድማ ንቃይንም ወለደ ቃይንም ከዓ ንሳላ ሳላ ድማ ንኤቦር ወለደ ኤቦር ድማ ክልታ ወዳት ወለደ ብዘመኑ ምድሪ ስለስተመቃቐለት ነቲ ሓደ ፋሌቅ ኢሎም ሰመይዎ ሓው ድማ ዮቅጣን ይበሃል ነበረ ዮቅጣን ድማ ንኤልሞዳድ ንሳሌፍ ንሐስረሞት ንየራህ ንሃዶራም ንአውዛል ንዶቅላ ንኦባል ንአቢማኤል ንሳባ ንኦፊር ንኤውላጥ ንዮባብ ወለደ እዚኣቶም ኩሎም ደቂ ዮቅጣን እዮም መቕማጣቶም ድማ ካብ ሜሳ በታ ንስፋር ኣቢላ ትወስድ ኣብቲ ወገን ምብራቕ ዘሎ እምባ ነበረ ደቂ ሴም በብዓሌታቶም በብቋንቋቶም በብምድሮም በብህዝቦም እዚኣቶም እዮም ዓሌታት ደቂ ኖህ በብትውልዶም በብህዝቦም እዚኣቶም እዮም ካብዚኣቶም ድማ ድሕሪ ማይ ጥፍኣት ኣህዛብ ኣብ ምድሪ ተኸፋፈሉ